ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታትን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ብስም መንግስቱን ሃገሩን ሓድሽ ፕሬዚደንት ሪፓብሊክ ሰኔጋል ኮይኑ ንዝተመርጸ ፕሬዚደንት ባሲሩ ዳይማይ ፋዬ ናይ ዋና መልእኽቲ ልኢኹ። ኣዳላዊ ቲቪ ኢራን ኣብ ኣፍ ደገ ገዝኡ ብኻራ ተወጊኡ። ፈረንሳ ኣብ ኣብያተ ትምህርቲ ተንቀሳቐሲ ሓይሊ ድሕነት ክትምድብ ከም ዝኾነት ገሊጻ። ንኹነታት ዞባና ኣመልኪቱ ዝወፀ ሓድሽን እዋናውን መግለጺን ካልኦትን ሒዝና መጺና ኣለና። ሰናይ ምክትታል። ፕሬዚደንት ኢሳያስ ኣፈወርቂ ብስም መንግስቱን ሃገሩን ንሓድሽ ፕሬዚደንት ሪፓብሊክ ሰኔጋል ኮይኑ ዝተመርጸ ፕሬዚደንት ባሲሩ ዳይማዬ ፋዬ ናይ ዋና መልእኽቲ ልኢኹ። ፕሬዚደንት ኢሳያስ ኣፈወርቂ ብስም መንግስቱን ሃገሩን ሓድሽ ፕሬዚደንት ሪፓብሊክ ሰኔጋል ኮይኑ ንዝተመርጸ ፕሬዚደንት ባሲሩ ዳይማዬ ፋዬ ናይ ዋና መልእኽቲ ሰዲዱሉ። ፕሬዚደንት ኢሳያስ ኣፈወርቂ ኣብ መልእኽቱ ምምራጽ ሓድሽ ፕሬዚደንት ንሽቶታት ቁጠባዊ ምዕባለን ገስጋስን ሪፓብሊክ ሰኔጋል ብመንጽር እቲ ኣብ ሓድሽ ግሎባላዊ ትሕተ ቅርጺ ምሕደራ ዘለዎ መረዳእታን መርገጽን ተራእዩ ንቕድሚት ዝደፍእ ምዃኑ ዘለዎ እምነት ገሊጹ። ፕሬዚደንት ኢሳያስ ኣብ መንጎ ክልቲአን ሃገራት ዘሎ ዝምድናን ምትሕብባርን ንምድልዳሉ በብወገነን ክሰርሓሉ ዘለዎ ተስፋ ድሕሪ ምግላጽ ንፕሬዚደንት ባሲሩ ዲዮማዬ ፋዬ ሙሉእ ጥዕናን ዓወትን ተመኒሉ። ሰኔጋል ብ24 መጋቢት 2024 ወግዓዊ ብዝገበረቶ ውፅኢት ምርጫ መሰረት ወዲ 44 ባሲሩ ዲዮማዬ ፋዬ ንማኪ ሳል ተኪኡ ፕሬዚደንት እታ ሃገር ኮይኑ ምምራጹ ይዝከር። ሓድሽ መግለጺ ኣብ መፋርቕ ወርሒ ለካቲት ዝጀመረ ምትኽታኽ ኣብ ሰሙን ድማ ናብ ደማዊ ኲናት ዝዓረገ ግርጭት ክልልን ኣምሓራን ትግራይን ኣተኪሩ ዝወፀ። ኣብ ደቡባዊ ወገን ክልል ትግራይን ሰሜናዊ ክፋል ክልል ኣምሓራን ከባቢታት ራያ ባሌ፣ ራያ ኣላማጣ፣ ጨርጨሬ፣ ኮረም ሓሓሊፉ ዕጥቃዊ ግርጭታት ይሳወር ኣሎ። እዚ ግርጭት ብቐንዱ ፈደራላዊ መንግስቲ ዘሳውሮ ዘሎ ባዕሉ ድማ ክሕተተሉ ዘለዎ ጉዳይ እዩ። ፈደራላዊ መንግስቲ ኢትዮጵያ ንሱ ዘመሓድሮ ንክልላት ትግራይ፣ ኣምሓራ እንተተኻኢሉ ድማ ንጎረቤት ሃገር ኤርትራ ዝለከመ ዘይጠፍእ ሓዊ ክውልዕ ድሌታት ከም ዘለዎ ብዝተፈላለየ መንገዲ ክግለጽ ጸኒሑ እዩ። ስለ ዝኾነ ሰማያዊ ውዕል ፕሪቶርያ ንህዝብታት እታ ሃገር ኣብ ክንዲ ዝጠቅም ፍታሕን ሰላምን ብዝገደደ ኣብ ናይ ኲናት ሓድሕድ ጆ ዝሕዝ ኮይኑ ቀጺሉ ይርከብ። ኣብዚ ንገዛእ ርእሱ ግዝያዊ መንግስቲ ትግራይ ይኹን ህወሓት መጋበርያ እዚ ኣጀንዳ ከም ዝኾኑ ድማ ዝተፈልጠ እዩ። ብሶኒ 25 መጋቢት 2024 ኣብ ሰዓታት ናይ ለይቲ ኣብ ከባቢታት ራያ ኣላማጣ ኮረም ብዕጡቓት ሓይልታት ትግራይ ዝተፈነወ ምዃኑ ዝተነግረሉ ኣንጻር ሓይልታት ክልል ኣምሓራ ሓያል መጥቃዕቲ ተፈንዩ ነይሩ እዩ። መሰረት ሓበሬታ ኣመሓዳሪ ከተማ ኣላማጣ ኣቶ ሃይሉ ኣበራ ዕጡቓት ክልል ትግራይን ብወገን ጨጎራ ዝተባህለ ከባቢ ምምሕዳር ራያ ኣላማጣ መጥቃዕቲ ከም ዝፈነው ንዝተፈላለዩ ወገናት ኣብ ዝሃቦ ሓበሬታ የረድእ። ክሳብ ሕጂ ኣብ ህይወትን ንብረትን ዝወረደ ክሳራ ዋላ እኳ ክግለጽ እንተዘይተኻእለ ግን ከኣ ጉድኣት ኣሎ። እዚ መጥቃዕቲ ብዘይ ኣሻዳድነት ፈደራላዊ መንግስቲ ክኸውን ኣይክእልን እዩ። ምኽንያቱ ሓላፊ ህዝባዊ ርክባት ግዝያዊ መንግስቲ ክልል ትግራይ ኣቶ ረዳኢ ሓለፎም እውን ነቲ ምፍናው መጥቃዕቲ ኣይከሓዶን። በንጻሩ ድማ ብውዕል ፕሪቶርያ መሰረት መሬትና ካብ ዘይረከበና ሓይሊ ብምጥቃም ከም ካልእ ኣማራጺ ክረአ ንቡር እዩ ክብል እዩ መብርሂ ሂብሉ። ብመጥቃዕትታት ዕጡቕ ሓይሊ ፋኖ ድቃስ ስኢኑ ዘሎ ፈደራላዊ መንግስቲ ንዕጡቓት ክልል ትግራይ ብሓይሊ መሬትኩም ከተምልሱ ትኽእሉ ኢኹም ክብሎም እንተደፊሩ እቶም ድሮ መጋበሪኡ ኮይኖም ዘለዉ ሰብ መዚ ክልል ትግራይ ሰኣን ዕሽነቶም ነቲ ሓዊ እንዳደበሉ ክኣትውዎ ከም ዝኽእሉ ዝተፈልጠ እዩ። እንተኾነ ኣብይ ኣሕመድ ብቑሉዕ ከምዚ ክብል ዘዕንቅጾ ነገር እንተሃልዩ እቲ ጉዳይ ንዕጡቓት ፋኖ ምትኹታኽ ጥራይ ዘይኮነስ ንመላእ ክልላዊ ምምሕዳር ኣምሓራን ሰራዊቱን ኣብ መሳርዕ ተጻረርቱ ዘእቱ ብምዃኑ ንጎቦ ጎቦ ክብል መሪጹ ዘሎ። ብዝኾነ እቲ ፍታሕ ሕጂ እውን ንጹር እዩ። ብዝተኻእለ መጠን ግርጭት ምውጋድ ንህዝብታት ትግራይን ኣምሓራን ድማ ጉዳያቶም ንድሕነትን ሰላምን ህዝቦም ኣቐዲሞም ተመዛበልቲ ናብ መረበቶም መሊሶም ኮፍ ኢሎም ክፈትሖ። ምስ ህዝቢ ኤርትራ ኣብ ግርጭት ዘእቱ ምኽንያት ተጸንቂቑ እዩ። ናይ ዶብ ጉዳይ ድማ ከምቲ ገለ ወገናት ክልል ትግራይ ባዕሎም ዘልዕልዎ ዘሎ ሕቶ ፈጽሚ ውዕል ኣልጀርስ ምሕንጻጽ ዶብ ክድፍኣሉን መሰረት ብሕጂ ክፍጠር ዝኽእል ሓድሽ ሲናርዮ ክኸውን ክጽዕቱን እዋን እዩ። ኣዳላዊ ቴሌቪዥን ኢራን ኣብ ኣፍ ደገ ገዝኡ ብኻራ ተወጊኡ ጸኒሑ። ኣብ ለንደን ዝመደበሩ ናይ ኢራን ቴሌቪዥን ቻነል ኣቕራቢ ኣብታ ከተማ ካብ ዝርከብ ገዝኡ ወጻኢ ብተደጋጋሚ ብኻራ ከም ዝተወግአ እቲ ተቖጺሩ ዝሰርሓሉ ቻነል ኣፍሊጡ። ኣብ 2022 ኣብ ኢራን ኣንጻር መንግስቲ ዘቕንዑ ተቃውሞታት ብዝምልከት ሰፊሕ ጸብጻብ ዘቕረበት ኢራን ኢንተርናሽናል እቲ ወዲ 36 ዓመት ኣዳላዊ ቴሌቪዥን ፑርያ ዘርኣቲ ብጉጅለ መጥቃዕቲ ከም ዝበጽሖ ሓቢራ። ብፖሊስ ሜትሮፖሊታን ፍሉያት መኮንናት ጸረ ራዕዲ ነቲ ብኻራ ዝተፈጸመ ምርመራ ይመርሑ ከም ዘለዉ ገሊጹ። እቲ ግዳይ ኣብ ሆስፒታል ደሓን ከም ዝነበረ እቲ ሓይሊ ወሲኹ ሓቢሩ። ሓላፊ ኣሃዱ ትእዛዝ ጸረ ራዕዲ ኮማንደር ዶሚኒክ መርፊ መኮንናት ድሕሪ እቲ መጥቃዕቲ ዝኾነ ድርኺት ከም ዘሎ ኣተንቢሆም። ሜት ከም ዝበሎ፣ እቲ ግዳይ ኣብ ዓባይ ብሪጣንያ ዝመደበሩ ብቋንቋ ዓፋር ዝሰርሕ ትካል ሚድያ ከም ጋዜጠኛ ስለ ዝሰርሕ፣ መኮንናት ጸረ ግብረ ራዕዲ ክምርምርዎ ከም ዝተመደቡ ገሊጹ። ሚኒስተር መርፊ ናብቲ መጥቃዕቲ ዝተፈጸመሉ ከባቢ ደቡባዊ ለንደን ተወሳኺ ሓይሊ ፖሊስ ይለኣኽ ከም ዘሎ እውን ገሊጹ። ምስ መውጋእቲ ካራ እቲ ጋዜጠኛ ተኣሳሲሩ ዛጊት ዝተኣስረ ሰብ የለን። ቅድሚ 18 ኣዋርሕ ኢራን ኢንተርናሽናል ኣብ ኢራን ኣብ ዝነበረ ማዕበል ጸረ መንግስቲ ተቃውሞታት ሓንቲ ካብተን ቀንዲ ኣቕረብቲ ዜና ኮይና፣ ኣብ ሕዳር 2022 ክልተ እንግሊዛውያን ኢራናውያን ጋዜጠኛታት ካብቲ ቻነል ኣብ ልዕሊ ህይወቶም ሓደጋ ከስዕብ ከም ዝኽእል ብፖሊስ መጠንቀቕታ ተዋሂቦም ነይሩ። ኣብ ጥቓ ስቱድዮታት ናይቲ ቻነል ዕጡቓት ፖሊስ ዓስኪሩ፣ ካብቲ ህንጻ ወጻኢ ድማ ብኮንክሪት ዝተሰርሐ መከላኸሊታት ተገይሩ። ኣብ ተመሳሳሊ እዋን ኣብ ቴህራን ሚኒስተር ስለያ ኢራን እስማዒል ካቲብ፣ ኢራን ኢንተርናሽናል መንግስቲ እታ ሃገር ራዕዳዊ ትካል ምዃና ኣፍሊጡ። ኢራን ኢንተርናሽናል ነቲ ስርዓት ንምቅዋም ናዕቢ ኣለዓዒላ ብዝብል ብመንግስቲ ተኸሲሳ። ድሕሪኡ ኣብ ለካቲት 2023 ኢራን ኢንተርናሽናል ቲቪ ኣብ ለንደን ንግዚኡ ስራሓ ዓጽያ፣ ስቱድዮታት ፈነውኣ ናብ ዋሽንግተን ዲሲ ኣግዒዛ። እቲ ብቋንቋ ፋርስ እትዝርግሕ ቻነል ቲቪ፣ እቲ ውሳኔ ካብ ኢራን ብመንግስቲ ዝድገፍ ስግኣታት ብዓብዩ ምውሳኹ ከም ዝኾነ ገሊጻ። ኣብ ዝሓለፈ ወርሒ መስከረም ኣብ ለንደን ኣብ ዝርከብ ሓድሽ ቦታ ስርሒታት ዳግማይ ተጀሚሩ። ኣብ ዝሓለፈ ዓመት ታሕሳስ ወዲ 31 ዓመት ዜጋ ኣውስትርያ ማጎመድ ሁሴን ዶቭታየፍ ንሓደ ግብረ ራዕዳዊ ዝጠቅም ሓበሬታ ዝሓዘ መዝገብ ንምእካብ ወይ ንምስራሕ ፈቲኑ ተባሂሉ ተኣሲሩ። ፖሊስ ኣብ ወርሒ ለካቲት 2023 ኢራን ኢንተርናሽናል ዝርከበሉ ህንጻ ቺስዊክ ቢዝነስ ፓርክ ናይ ደገን ጸጥታ ምድላዋትን ዘርኢ ቪድዮ ከም ዝሰርሐ ገሊጹ። መሰረት ጸብጻብ ሜት ፖሊስ ካብ መጀመርታ 2022 ጀሚሩ ኣብ ዓባይ ብሪጣንያ ዝመደበሮም ከም ጸላእቲ ስርዓት ኢራን ዝግመቱ ውልቀ ሰባት እውን ንምጭዋይ ወይ ንምቕታል ዝተፈጸመ 15 ውዲታት ፈሺሉ። ኣደ ወንበር ናይቲ ምሩጽ ኮሚቴ ጉዳያት ወጻኢ ዝኾነት ኣባል ባይቶ ቶሪ ኣሊሻ ኬሪንስ ነቲ ብዓርቢ ዘጋጠመ ናይ መወዳእታ ፍጻሜ መልሲ ሂባ፣ ነቲ ፍጻሜ ኣዝዩ ዘሕርቕ ክትብል ገሊጻቶ። ኩነታት ናይዚ መጥቃዕቲ እኳ እንተዘይፈለጥና፣ ኢራን ግን ነቶም ኣንጻር እቲ ስርዓት ክዛረቡ ዝኽእሉ ተባዓት ክትሃድኖም ትቕጽል ኣላ ክትብል ኣብ ኤክስ ገሊጻ። እንተኾነ ግን ንሕናን መሻርኽትናን ኣብ ሃገራትና ንዝርከቡ ሰባት ካብኦም ንምክልኻል ከምኡውን ኣብ ወጻኢ ሃገራት ዝርከቡ ረብሓታትና ንምሕላው ንጹር ስትራቴጂታት ከም ዘለና ርግጸኛ ኣይኮንኩን ኢላ። ኣብ መጀመርታ ናይዚ ዓመት ሎርድ ካሜሮን ኣብ ልዕሊ ብርክት ዝበሉ ኣዘዝቲ እስላማዊ ሓለዋ ሰራዊት እገዳ ከም ዝነበረ ኣፍሊጡ ነይሩ። ፈረንሳ ኣብ ኣብያተ ትምህርቲ ተንቀሳቓሲ ሓይሊ ድሕነት ክትምድብ እያ። ፈረንሳ ርእሲ መምህር ሓደ ቤት ትምህርቲ ናይ ቅትለት ምፍርራሕ ስለ ዝበጽሖ ካብ ስርሑ ድሕሪ ምልቃቑ ኣብ ኣብያተ ትምህርቲ ተንቀሳቓሲ ሓይሊ ድሕነት ክትምድብ ከም ዝኾነት ኣፍሊጣ። እዚ ተንቀሳቓሲ ሓይሊ ጸገም ካብ ዘጋጠመን ኣብያተ ትምህርቲ ዝዋፈር እዩ። እቲ ርእሰ መምህር ንሓንቲ ተምሃሪት ሕጃብ ጌርኪ ብዝብል ከም ዘጥቅዓ ብሓሰት ምኽሳሱ ስዒቡ ናይ ቅትለት መጠንቀቕታ ከም ዝበጽሖ ገሊጹ። ሚኒስተር ትምህርቲ ፈረንሳ ኒኬል ቤሎቦት ዕላማ እቲ ተንቀሳቓሲ ሓይሊ ድሕነት መምህራን ክምህሩ ከለዉ ክረጋግኡን ድሕነት ክስምዖምን ንምግባር ከም ዝኾነ ገሊጻ። ኣብታ ሃገር ክልተ መምህራን ምቕታሎም ስዒቡ ኣብ ኣብያተ ትምህርቲ ውጥረት ዓሲሉ ይርከብ። ሳሙኤል ፓቲ ዝተባህለ መምህር ቅድሚ 4 ዓመታት ኣብ ጎደና ፓሪስ ዝተሰየፈ ክኸውን ከሎ፣ ካልእ ዶሚኒክ በርናርድ ዝተባህለ መምህር ድማ ቅድሚ 5 ወርሒ ከም ዝተቐትለ ይዝከር። ትሩፋት ተምሃሮ ኣብ ቅትለት እዞም ክልተ መምህራን ከም ዝተሳተፉ እውን ይግለጽ። ሚኒስትሪ ትምህርቲ እታ ሃገር መምህራን በይኖም ኣይኮኑን፣ ኣብ ከባቢኦም ኣብያተ ትምህርትታት ዋልታ ዝኾኖም ሓለዋ ነዳሉ ኣለና ኢላ። እዚ ተንቀሳቓሲ ሓይሊ ድሕነት ኣስታት 20 መኮንናት ጸጥታ ከም ዝሕዝን ካብ ዝቕጽል ዘበነ ትምህርቱ ተግባራዊ ከም ዝኸውንን ሚኒስትሪ ትምህርቲ ፈረንሳ ኣፍሊጡ። ከባብያዊ ሰብ መዚ ኣብያተ ትምህርቲ ብተወሳኺ ሓገዝ ክጠልቡ ከለዉ ድማ ኣብ ውሽጢ 48 ሰዓታት ክዋፈሩ ከም ዝኽእሉ እውን ተሓቢሩ ኣሎ። ኣብ ከተማ ፓሪስ ኣብ ዝርከብ ቤት ትምህርቲ ራቨል ሊሰ ርእሲ መምህር ንሓንቲ ተምሃሪት ብመሰረት ሕጊ ፈረንሳ ዝገበረቶ ሂጃብ ክትቅንጥጥ ሓቲቱ። ኣብዚ ህሞት ብሰንኪ ዝተጓሃረ ክትዕ እቲ ርእሰ መምህር ከም ዝወቕዓ እታ ተምሃሪት ገሊጻ። ፖሊስ ግና ነዚ ዘረጋግጽ ዝኾነ መረዳእታ ኣይረኸብኩን ኢሉ። እንተኾነ እቲ ርእሰ መምህር ብመንገዲ ማሕበራዊ ብዙሕ ናይ ቅትለት መፈራርሒ ከም ዝበጽሖ ገሊጹ። ነዚ ስዒቡ ኣብ ሰሙን ንርእሱን ንድሕነት ቤት ትምህርትን ክብል ካብ ስራሕ ከም ዝለቐቐ ኣፍሊጡ። ፖሊስ እታ ሃገር ኣብ ከባቢ እዚ ቤት ትምህርቲ ዝተዋፈረ ክኸውን ከሎ፣ ምስ ናይ ቅትለት ምፍርራሕ ዝዛመድ ምስቲ ቤት ትምህርቲ ርክብ ዘይብሎም ክልተ ሰባት ኣብ ትሕቲ ቀይዲ ውዒሎም። እቲ ርእሰ መምህር ካብ ስራሕ ከም ዝለቐቐ እውን ወግዓዊ ምግባሩ ስዒቡ ፖለቲከኛታት እታ ሃገር ሕርቃኖም ይገልጹ ኣለዉ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።